ሃሌሉያ። ሽሙ ይባረኽ። ኣብዚ ከተማ ክንገዝእ ኢና። ኣሜን። ኣብ ነብረሉ ዘለና ከተማ ክንገዝእ ኢና። ኣሜን ዶ? ምክንያቱ እግዚኣብሔር ምሳና ስለ ዘሎ። ከባቢና በቃ ማዕበላት ክበዝሕ ይኽእል እዩ። ካብ ቁመትና ዝዓቢ፣ ካብ እምነትና ዝዓቢ ዝመስል፣ ካብቲ ብእግዚኣብሔር ዝተዋሃበና በቃ መንፈሳዊ ሓይሊ ዝዓቢ ዝመስል ማዕበላት ክናወፅ ይኽእል ኣብ ዙርያና። እግዚኣብሔር ምሳና ተኮይኑ ግን ሃሌሉያ ኣይንናወፅን ኢና። ኣሜን ዶ? ኣይናወፅን እስኪ በሉ። ኣይናወፅን። ሃሌሉያ። ሽሙ ይባረኽ። ዝረዳና ኣምላኽ ክብሪ ሽሙ ይኹን። ከምዚ ክንእከብ ዝረዳና ኣምላኽ ንሱ በይኑ ስለ ዝኾነ። ኣሜን ዶ? ብዙሕ ክንእከብ ዘይደልየና ኣሎ። ጸላኢ ፋሕ ክንብል እዩ ዝደልየና። ከም ኣለኹም በቃ ምክንያቱ ፋሕ ዝበለ ሓቢሩ ክሰርሕ ኣይክእልን እዩ። ፋሕ ዝበለ ኣቦ ዘይብሉ እዩ። ንሕና ግን ኣቦ ኣለና። ሃሌሉያ። ኣቦ ስለ ዘለና ከዓ ከምዚ ገይሩ ይእክበና። ሽሙ ይባረኽ። ብዙሓት እኮ ዝሓላለኸኩም ሰባት ኣለኹ ኣብዚ ንኸይትመፁ። ብዙሓት እኮ ዝሕዘና ሰባት ኣለና። ግናኸ እግዚኣብሔር ህያው ካብ ምዃኑ ዝተላዕለ ግን እግዚኣብሔር ኣምላኽ ደጊፉ ናብ ቤቱ የምፃና። ሃሌሉያ። ስለዚ don't take it for granted። ሽሙ ይባረኽ። ብዘየገድስ ትሓልፎ ዘለኻ ኩነታት እግዚኣብሔር ግን ንዓኻ ዝኸውን ነገር ኣሎ። ሃሌሉያ። ኣብዚ ከምፃእካ ከሎ እግዚኣብሔር በረኸት ስለ ዘሎ እዩ። ሃሌሉያ። ምስ ኣሕዋትካ በረኸት ክትካፈል ስለ ዘደለየካ። ሃሌሉያ። ኣብቲ መኣዲ ክትካፈል ስለ ዝደለየካ። ሃሌሉያ። ንበረኸት ክትከውን ስለ ዝደለየካ እግዚኣብሔር ብዘየገድስ ኩነታትካ እንታይ ኣሎ ኣብዚ ግን ደው የብለካ። ስለዚ ኣብዚ ምምፃእኩም ሎማዓንቲ ከም ኣመል ኣይኮነን፣ ከም ልምዲ እውን ኣይኮነን፣ ኣጋጣሚ እውን ኣይኮነን። ሃሌሉያ። ዕረፍቲ ስለ ዝኾንኩም ስራሕ እውን ኣይኮነን። ኖ፣ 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 ኣይሰርሕን እዩ። ኣነ ብኣጋጣሚ ኣይነብርን እየ እስኪ በል። ሃሌሉያ። ዕላማ ዘለኒ ሰብ እየ። ሃሌሉያ። ምኽሪ ኣምላኽ ዘለኒ ሰብ እየ። ሃሌሉያ። ብዕላማ ዝተፀዋዕኹ ሰብ እየ። ስለዚ ብለኩም ኣለኹ፣ ምእታውኩም ምውፃእኩም ኩሉ ኣጋጣሚ ዝበሃል፣ ትገብርዎ ነገር ኣጋጣሚ ዝበሃል የለን። ዘጋጥመኩም ነገር ኣጋጣሚ ዝበሃል የለን። ኣብ ኩሉ ዘጋጥመኩም እግዚኣብሔር ምሳኹም ዝኾነ ህዝቢ ኢኹም። ሃሌሉያ። ሽሙ ይባረኽ። ሎማዓንቲ ሓቢርና ንሪኦ ሓሳብ ፈሊኻ ምስማዕ ዝብል እዩ። ፈሊኻ ስማዕ እስኪ በሉ። ፈሊኻ ምስማዕ ዝብል ሓሳብ ሓቢርና ክንርኢ ኢና። ኣምላኽ ዝተመስገነ ይኹን። የሱስ ጎይታ እዩ። ፈሊኻ ምስማዕ ኣሎ ዶ? ሓዋዊስካ ምስማዕ ኸ? ኣየናይ ይበልጽ? ስዑ ሰብ እንታይ ዝገብር? ኩሉ ክሰምዕ ዝደሊ። እንታይ ክኸውን? ሓንቲ ከይሓዘ ተርፍ። ሪኢኹም ኣለኹም ዶ ዕላል በዚ ምስ ዓርክኹም ዳዕለልኩም ከሎ እዚኣ ኸ ዕላል እቲ ሓንቲ ናብዚ፣ ናብዚ ካብ ክልቲኡ ጨ ተርፍ። እቲ ምሳኻ ደሎ፣ ኣታ ሰምዓ እንደለኻ ብለካ። እወ፣ እወ፣ እወ። በቲ ኸ ሓሊፋትካ ኣላ፣ ምኽንያቱ የላ። ኣብ ሓዲኡ ምርጋፅ። ወይ ከዓ፣ ሄይ፣ ኩልኹም ሰምዑ ደሊና ኣለና፣ ሓንሳብ ሓደ ኢኹም ተዛረቡ። የሱስ ጎይታ እዩ። ስለዚ ፈሊኻ ምስማዕ እንታይ ኣለዎ ማለት እዩ? ዕላማ ኣለዎ፣ ህይወት ከ ኣለዎ። ኣሜን ዶ? እግዚኣብሔር ይባረኽ። ኣብ ሮሜ ምዕራፍ 10 ቁፅሪ 17 መበገሲ ኢና ክንገብሮ ኢና እሞ ብኡ ድማ ሓሳብ እግዚኣብሔር ክንካፈል ኢና። እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ ይብል። ስለዚ ብዙሕ ዓይነት ምስማዕ ኣሎ፣ ከምቲ ክንዛረቦ ዝጸናሕና። ብዙሕ ድማ እዝንና ድማ ንብዙሕ ነገር ይኽፈት፣ ንብዙሕ ነገር ይቃላዕ። ብኡ መጠን ድማ ህይወትና ኣፌክት ይኸውን፣ ሓዳርና ኣፌክት ይኸውን፣ ናብራና ኣፌክት ይኸውን። ምኽንያቱ እቲ ንሰምዖ ካበይ ከም ዝመጽእ እንድሕር ዘይንፈልጦ ኮይና፣ እቲ ንሰምዖ ዘለና ናበይ ይወስደና ስለ ዘይንፈልጥ ማለት እዩ። ኩሉ ግዜ ፈሊኻ ምስማዕ ማለት እቲ ትሰምዖ ቫልዩ ፈሊጥካ ንዕኡ ዝኸውን ምድላው፣ ንዕኡ ዝኸውን እዝኒ ሒዝካ ምቕራብ ማለት እዩ። ሓደ ግዜ ሰብ ክዛረበካ ከሎ ትሰምዕ ግን ኣይትቕልብን። ስማዕ ኣሎ፣ ምቕላብ ከ ኣሎ። ቃል ኣምላኽ እውን ከምኡ። እግዚኣብሔር ክዛረበካ ከሎ ምስማዕ ኣሎ፣ ምቕላብ ከ ኣሎ። ሕጂ እቲ ናይ ምስማዕና ደረጃ ኣብ ምንታይ ይውሰን እንድሕር ዳ ኢልና፣ ኣብቲ ንሕና ንህቦ ቫልዩ። ነቲ ክንሰምዖ ዝደለና ነገር ኣብቲ ንህቦ ቫልዩ እንታይ ንገብር ማለት እዩ? ኣብኡ ይምርኮስ። ስለዚ ኣብዚ እንታይ ኢሉ? እምነት ካብ ምስማዓ፣ ምስማዕኻ ብቓል ክርስቶስ እዩ። ስለዚ እምነት ካብ ምስማዕ ካብ ኮነ፣ ጥርጥርካ ካብ ምንታይ ማለት እዩ? ካብ ምስማዕ። እትሰምዖ ቫልዩ ናቱ ኢና ሕጂ ንርኢ እምበር፣ ምስማዕ ኩላ ካብ ምንታይ ትመጽእ? ካብ ምስማዕ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሓሳብ እግዚኣብሔር ክንሰምዕ ከለና፣ ኣቕሊብና ሓሳብ እግዚኣብሔር ክንሰምዕ ከለና፣ ኣብ ህይወትና ዝኸውን ምልምላም ኩላትና ንፈልጦ። ይባረኽ። ሃሌሉያ። ኣብ ሉቃስ 8:18፣ እምበኣርከ ንዘለዎ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ መስሎ እኳ ካብኡ ትውሰድ እያ እሞ፣ ስለዚ ከመይ ጌርኩም ከም እትሰምዑ ተጠንቀቑ። ስለዚ ምስማዕ ነቲ ዘለካ ጽቡቕ ነገር እውን ክሳዕ ክወስድ ዝኽእል ሓይሊ ኣለዎ ማለት እዩ። ተጠንቂቕካ ተዘይሰሚዕካ ብሉጽ ነገር ካባኻ እውን ክውሰድ ይኽእል እዩ ማለት እዩ። ምኽንያቱ እዝንኻ ካብ ምስማዕ ኣየቋርጽ እዩ። ስለዚ ነናይ ሞር ቫልዩ ትህቦ፣ ነናይ ሞር ግዜ ትህቦ ይውስን። ነቲ ብዙሕ ክቡር ነገር፣ ነቲ ብሉጽ ነገር ግዜ ክትህቦ ከለኻ፣ ብዘየገድስ እቲ ንኣሽቱ ነገራት ኣብ ዙርያኻ ዘሎ ክዓብጦ ይክእልኒ። እቲ ሓሳብ እግዚኣብሔር፣ እቲ ምኽሪ እግዚኣብሔር፣ ነቲ ብልብኻ ዝተቐመጠ ናይ እግዚኣብሔር ምኽሪ ክዓብጥ ክሳብ ዘይከኣለ፣ ሓሳብካ ሙሉእ ኣብቲ መንፈሳዊ፣ ሓሳብካ ኩሉ ኣብቲ ናይ እግዚኣብሔር ነገር፣ ሓሳብካ ኩሉ ኣብቲ ናይ ጎይታ ነገር ክትገብሮ ከለኻ፣ ንዕኡ ኣምላኽ ዝተመስገነ ይኹን፣ ኣይትናወጽን ኢኻ ማለት እዩ። እንተዘይኮይኑ ግን፣ እታ ዘላቶ እኳ እንታይ ገብርዎ? ክውሰዶ እያ ማለት እዩ። ስለዚ ጎይታ ምስ ተቐበልና፣ እታ ቀዳሚት ምስማዕ እያ። እያ ብዙሕ ዋጋ ከይከፈልና ጎይታ የሱስ ክርስቶስ መድሓኒየይ ኢልና ተቐቢልና ጎይታ ንቕበል፣ በዚኣ ድማ ንድሕን። ድሕሪኡ ኣብ ቤተ ኣምላኽ ንኽንመላለስ፣ ዳዓበና ንኽንከይድ ዘድልዮ ምስማዕ ግን ዋጋ ምኽፋል ዝደሊ ምስማዕ እዩ። ከምቲ ጎይታ ምስ ተቐበልና፣ ሓንሳብ ሰሚዕና፣ በቃ 10 ግዜ ጎይታ ምቕባል የድልየና ንብዚ ምድሪ። እታ ሓንቲ ምስማዕ ንሳ፣ እታ ንምድሓን ትኸውን ምስማዕ። ንህይወት ዝኸውን ክንመላለስ ከለና ክንሰምዖ ዘለና ግን ህይወትና ኩሉ ግዜ እንዳቐረጸ ዝኸይድ ምስማዕ። ኣምላኽ ዝተመስገነ ይኹን። ርኢኹም ኣለኹም፣ እግዚኣብሔር ኣምላኽ ብጎይታ ብየሱስ ክርስቶስ ዳግም ክወልደና ከሎ ድምፁ ክንሰምዕ፣ ኩሉ ግዜ ድማ ጎይታ ሕብረት ክህልወና ዝደሊ ኣምላኽ እዩ። ስለዚ ነቲ ዝተሰበረ ነገር ርኢኹም ኣለኹም፣ ድምፂ እግዚኣብሔር ኣብ ገነት ኤደን እንታይ ይገብር ነበረ? ኩሉ ግዜ ድምፂ እግዚኣብሔር ዝመላለስ ነይሩ። ግን እዚኣ ናይ መወዳእታ ድምፂ እግዚኣብሔር ተመላለሰትላ እዋን ግን ብጣዕሚ ኣጨናቒት ኩነታት ነይራ ንበዓል። ምክንያቱም ሓጢኣት ስለ ዘለዎ ሓድሽ ኮይኑ፣ ዘሰንብድ ከዓ ኮይኑ፣ እቲ ኩሉ ግዜ ዘመላልሶም ዝነበረ፣ ዝመርሖም ዝነበረ ድምፂ እግዚኣብሔር፣ ዕረፍቶም ዝኾነ ድምፂ እግዚኣብሔር፣ ሰላሞም ዝኾነ ድምፂ እግዚኣብሔር፣ ህይወቶም ዝኾነ ድምፂ እግዚኣብሔር፣ ሕጂ ግን ዳርጋ ድምፂ ጸላይ ዓይነት ኮይኑ ማለት እዩ፣ ሸበድበድ ኮይኑ። ዋይ እንድሕር ደኣ ኢልና፣ ካብቲ ብሉጽ ድምፂ እግዚኣብሔር፣ ካብቲ ናይ ኣቦም ድምፂ ወፂኦም ካልእ ጋሻ ስለ ዝሰምዑ። እቲ ድምፂ ካበይ ይመጽእ ተደይፈሊጥካዮ፣ ገሊኡ ካብ በረኸት ዘጉድለካ እዩ። እቲ ድምፂ ካበይ ይመጽእ ኣሎ ክተስተውዕለሉ ተዘይክኢልካ፣ ጥዑም እውን ክኸውን ይኽእል እዩ። ጥዑም እውን ክኸውን ይኽእል እዩ። ብኡ ይኮንና እነለልዮ። እቲ ምስ ቃሉ ዘለና ሕብረት እዩ ፈልዩ ኣየናይ እቲ ናይ እግዚኣብሔር ዘርእየና። ስለዚ ምስ እግዚኣብሔር ቃል ዘለና ሕብረት እንታይ ገብረና ማለት እዩ? ካብ ጉድጓድ የውፃና። ምስ እግዚኣብሔር ቃል ዘለና ሕብረት እንታይ ገብረና መሲልኩም? ድምፁ ሲ ማንም ከደናገረና ይክእልኒ። ኣባጊዐይ ድምፀይ ይሰምዓ ኢሉ። ሃሌሉያ! ናይ ካልእ ድምፂ ድማ እንታይ ገብራ? ሽሙ ይባረኽ። ስለዚ ምስ እግዚኣብሔር ቃል እዚአን ማለት እዩ፣ እዚአን ኣባጊዕ እዚአን ምስ እግዚኣብሔር ቃል ጥቡቕ ዝኾነ ዝምድና ዘለወን ኣባጊዕ እየን። ቃሉ ብዛዕባአን እንታይ ከም ዝብል ዝፈልጣ ኣባጊዕ እየን። ተስፋታት እግዚኣብሔር ብዛዕባ እንታይ ምዃኑ ዝፈልጣ ኣባጊዕ እየን። ከመይ ገይሩ ከም ዝጓስየን ዝፈልጣ ኣባጊዕ እየን። ጉስነቱ ስሙዝ ከም ዝኾነ ዝፈልጣ ኣባጊዕ እየን። ኣብ ልሙዕ ሸኻ ከም ዘውዕለን ዝፈልጣ ኣባጊዕ እየን እዚአን። እቲ ካልእ ክሓርደን መፂ ከም ዘሎ ይፈልጣ እየን። ምኽንያቱ ሩቲን ናይ ኣቦን ይፈልጦ እየን። እግዚኣብሔር ጓሳ እዩ፣ ዝጎድለኒ የብለይ። ኣብ ልሙዕ ሸኻ የውዕለኒ። ኣብዚ ክንደይ ድምፂ ኣብ መዓልቲ ነአንግድ? እግዚኣብሔር ኣምላኽ ዝተመስገነ ይኹን። ሲ ኣብ ጉስነት እግዚኣብሔር ክትመላለስ ከለኻ፣ ኩሉ ግዜ ብድምፂ እግዚኣብሔር ክትኣቱ ክትወፅእ ከለኻ፣ ኣምላኽ ዝተመስገነ ይኹን። ብዘይገድስ ኣብ ዙርያኻ ዝመፅእ ድምፂ እንታይ ይገብረካኒ? ኣየውፃእካን ካብቲ ጉስነት። ምክንያቱ እንታይ ኢሉ ይጋልባ ኢሉ፣ ምሽ ሓቀይ? ድምፁ ጥራይ እንድፈልጣ። እስኪ ድምፂ ቦይ ጥራይ ዝፈልጥ እስኪ በሉ። ቃሉ ጥራይ ዝፈልጥ፣ ብዛዕባይ ዝተዘርበ ጥራይ ዝፈልጥ። ካልእ ክንሕውሰሉ ከለና ግን ህይወትና ካብ ቃል እግዚኣብሔር ንላዕሊ ኣብ ነቢ ክትኣምን ከለኻ ነገር ተሓዋዊስሎም። ምክንያቱ እቲ ነቢ ካብ ቃል እግዚኣብሔር ይበልፅ ድዩ? እቲ ራእይ ዝርኢ ኸ ካብ ቃል እግዚኣብሔር ይበልፅ ድዩ? መዓስ እዩ እምበኣር እቲ ነገር ዝፈላለ ደሎ? ምስ እግዚኣብሔር ቃል ዘለና ጥቡቕ ዝምድና ሓርፋፍ ክኸውን ከሎ ሞር ናብ ትንቢት እንታይ ንገብር ነዝብል፣ ሞር ናብ ራእይታት ነዝብል፣ ሞር ከዓ ናብቲ ልብና ዝደልዮ ከዓ ነዝብል። ሪኹም፣ ልብና ዝደልዮ ነገር ኣሎ፣ ጎይታ ዝደልዮ ነገር ከዓ ኣሎ፣ ስጋና ዝደልዮ ነገር ከዓ ኣሎ። ኩሉ ግዜ እምበኣር ኣብ ጉስነት እግዚኣብሔር ምምልላስ፣ ፈሊኻ ምስማዕ እስኪ በሉ። ፈሊኻ ምስማዕ ክትለማመድ ከለኻ ኣምላኽ ዝተመስገነ ይኹን፣ ኣብ ጉስነት እግዚኣብሔር ኢኻ ትነብር። ኣምላኽ ዝተባረኸ ይኹን። ስለዚ እምበኣር ኣሕዋተይ፣ ነፍስና ድምፂ ኣቦኣ ትናፍቕ ነፍሲ ጌርና ክነሰልጥና ይግባእ። ከም በረኻ በረኻ ዝውዕል ውላድ፣ ክበልዕ ክሰቲ ኢሉ ዝመፅእ ውላድ ደይኮነሲ፣ ኩሉ ግዜ ድምፂ ኣቦኡ፣ ኩሉ ግዜ ድምፂ ኣዲኡ ክሰምዕ ዝደሊ ውላድ፣ ብፍቕሪ ዝዓበየ ውላድ። ምክንያቱ ብፍቕሪ እንዲና ተዓዲግና፣ ምሽ ሓቀይ? ብፍቕሪ እንዲና ተዓዲግና። ብበትሪ ጎይታ እቶም ቃል ኣምላኽ ግን ናይ እንዳ ጴንጤ ከነው እዩ። ወና ኣንዳይ ጥራሕ ከይድኒ ኣይከይድኒ ኢልዎ። ኣንዶ ኢሉ ኡይ ኣቢሉ፣ "ትኸይድ ዲኻ ኣይትኸይድን?" ኢልዎ። "ከይድ" ኢልዎ። ባእ ተቐቢሉ ቤት ኣምላኽ ከምዚ ዓይነት ኣዕሩኽ ተደይብልኩም መብዛሕትኹም ብፍትወት ኢኹም መፂኹም። ያ፣ ገርሂ ብግርህነቱ፣ ምክንያቱ ቃል የብሉን። የስ፣ በታ ተረድኦት ንዕኦ ግን ጎይታ ቀቢሉ። ኣምላኽና ኣምላኽ ግርህነት ስለ ዝኾነ። ኣምላኽ ዝተመስገነ ይኹን። ስለዚ እምበኣር ምስማዕ፣ ፈሊኻ ምስማዕ ክርዳእካ ከሎ ካብ ርሑቕ ድምፂ መን ምዃኑ እንታይ ትገብሮ ማለት እዩ? ሃሌሉያ! ስለዚ እምበኣር ከናውፀካ ዝኽእል ነገር ካብ ንሑቕ ክመፅእ ከሎ ድምፂ መን ምዃኑ ኦልሬዲ ፈሊጥካ ስለ ዘለኻ ናይ ምድላው ሓይልኻ ይብርትዕ ማለት እዩ። ምስ ጎይታ ግዜ ክትሕልፍ ትጅምር ማለት እዩ። ድምፂ ኣቦኻ ክትሰምዕ ትጅምር ማለት እዩ። ጋይዳንስ ካብ ጎይታ ክትቅበል። ስለዚ ናይ ምስማዕ፣ ፈሊኻ ናይ ምስማዕ ተኽእሎኻ ክሕይል ከሎ በዚ እንታይ ድምፂ ኣሎ፣ በቲ እንታይ ድምፂ ኣሎ፣ ናይ ምፍላይ ተኽእሎኻ እንታይ ይኸውን ማለት እዩ? ሓፍ ይብል ማለት እዩ። ኣምላኽ ዝተመስገን እዩ። የሱስ ጎይታ እዩ። ሙሴ ሪኦኹም ኣለኹም። ሙሴ መጀመርያ ኣገልግሎቱ ክጅምር ከሎ ድምፂ ሰሚዑ ይወፅእ። እታ ድምፂ ግን ካብ ጎይታ ድያ? ኣሕዋቱ ከተዓርቕ ከሎ ካብ ጎይታ ድያ ነይራ? እ? ኣይኮነትን። ጎይታ ልኢኹ ውፃእ ኣይበሎን። እሱ ግን ቅንኣት ሓዲርዎ፣ "በቃ ኣነ ንህዝበይ ከድሕን ኣለኒ" ኢሉ፣ ተጀሚሩ ማለት እዩ። ሽርጉድ ጀሚሩ። እታ ቀዳመይቲ ደሓን፣ ጸገም ስለ ዘይነበራ ሽግር ኣይገጠመትን። ካልኣይቲ ግን ኣሕዋቱ ምስ ኮኑ ግን፣ "ንስኻ መን ኢኻ?" ኢሎም ኣባ። "መን ልኢኽካ?" ምስ በልዎ እንታይ ገይሩ ማለት እዩ? ክንደይ ዓመት ተጸብዩ? እንታይ ድሕሪ ሕጂ ድምፂ እግዚኣብሔር ከይሰምዓኹ? ፈለየ ከማን። ፈለየ፣ እስኪ ፈለኻ በሉ። ፈለየ ድምፂ እግዚኣብሔር ከይሰማዕኹ እንታይ ይገብር ነይሩ? ሃሌሉያ! እስኪ ኣይወፅን እየ በሉ። ፈለየ ድምፂ ከየለለኹ ኣይወፅን እየ። ፈለየ ከይሰማዕኹ ኣይወፅን እየ። እስኪ ፈለኻ ድምፂ እግዚኣብሔር ሰሚዕኻ ክትወፅእ ከለኻ ምቕናዕ እዩ ዝኸውን። መን ክዛረቦ ሕጂ? ፈልዩ ድምፂ እግዚኣብሔር ክፈልጥ ጀሚሩ እያ። ፈልዩ ናይ እግዚኣብሔር ድምፂ እንታይ ምዃኑ ሰሚዑ ሽዑ እንታይ ኢሉ? "መን ልኢኽኒ?" ክብሎም ኢሉ። "ዘለኹ እየ ዘለኹ።" በቃ ቋንቋ እሳ ኮይና ማለት እዩ። እግዚኣብሔር ዘዝበሎ ቆሊብካ ከይድካ ምዝርጋሕ ኮይና። ሃሌሉያ። እግዚኣብሔር ተተዛረቦ ከይድካ በቃ። ሃሌሉያ። ብእምነት ሽሙ ይባረኽ። እምነት ካብ ምንታይ ክንብል ጸኒሕና? ካብ ምስማዕ። ስለዚ ብእምነት ነቲ ድምፂ እግዚኣብሔር ሒዝዎ ክወፅእ ጀሚሩ። ሃሌሉያ። ድምፂ እግዚኣብሔር ብእምነት ሒዝካ ክትወፅእ ከለኻ እታ መቕናዕ እዩ ዝኸውን፣ ህይወት እዩ ዝኸውን፣ ሰላም እዩ ዝኸውን፣ ዕረፍቲ እዩ ዝኸውን። ንስኻ ዘይትፈልጦ በረኽቲ እግዚኣብሔር የሳግረካ። ንምንታይ? ኣብ እግዚኣብሔር ቃል እምነትካ ዓብዪ ስለ ዝኾነ። ኣምላኽ ዝተመስገን እዩ። ስለዚ እምበር ኣሕዋተይ፣ ፈሊና ምስማዕ ግደ፣ ፈሊኻ ምስማዕ ናይ ብርቱዓት እዩ። ፈሊኻ ምስማዕ ናይ ለባማት እዩ። ፈሊኻ ምስማዕ ናይቶም ሕርዒት ዘለዎም ሰባት እዩ። ስለዚ ፈሊኻ ክስማዕ ኤቭሪ ደይ። እግዚኣብሔር ይመስገን። ህድእ በል እሞ ኣነ ኣምልኽ ማለት። እዚ ህድእ ኢልካ እቲ ድምፂ እግዚኣብሔር ኤቭሪ ደይ ድምፂ እግዚኣብሔር ምልምማድ፣ ኤቭሪ ደይ ካብ ክብሪ፣ ኤቭሪ ደይ በቃ ካብ ጎዳጎዲ ናይ ሲስተም ናይ ዓለም ምውፃእ ማለት እዩ። ኤቭሪ ደይ ንገዛእ ርእስኻ ኣብ ሕቑፊ እግዚኣብሔር ክትረኽባ ክትክእል። ስለዚ ፈሊኻ ምስማዕ ናብ ምንታይ ዝወስደካ? ናብ በረኸት። ኣሜን ዶ? ምክንያቱ ሙሴ ርኢናዮ፣ ፈልዩ ክሰምዕ ምስ ጀመረ እንታይ ክኸውን ጀሚሩ? ምቕናዕ ክኸውን ጀሚሩ፣ ምስላጥ ክኸውን ጀሚሩ፣ ዘዝበላ ክትከውን ጀሚራ። ቅድሚኡ ግን ተሓዋወሲ ድምፂ ሒዙ፣ ሰባት ኣዲኡ ዝነበረቶ ቃል ኣምላኽ፣ ዓዱ ዝነገርዎ ቃል ኣምላኽ፣ ኣታት ህዝቢ ኣምላኽ ዳርኣየ ቅናተው ሓር ግን ፈልዩ ድምፂ ሰምዐ ግን እንታይ ክኸውን ጀሚሩ? ምቕናዕ ጀሚሩ። ግን ይኹን የሱስ ጎይታ እዩ። ስለዚ ሓደ ነገር ክነቕልበሉ ዘለና እምበኣር ከምዚ ካብ ኮነ ምሳሌ 4:20። ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ዝረኽበን ህይወት ብዘሎ ስጉእ ኸኣ ፈውሲ እየን እሞ፣ ካብ ቅድሚ ዒንትኻ ኣይተርሕቀን፣ ኣብ ውሽጢ ልብኻ ዕቆረን። ህይወት ካብኡ እያ ትፍልፍል እሞ፣ ንኹሉ ንልብኻ እንታይ ግበሮ? ፈሊኻ ስማዕ። እስኪ በሉ፣ ፈሊኻ ስማዕ። ኣሜን። ምኽንያቱ ህይወት ካብኡ እያ ትፍልፍል እሞ፣ ፈሊኻ ስማዕ። ስሙ ይባረኽ። ስለዚ ንዝረኽበን ህይወት ንብዘሎ ስጉኡ ኸዓ ፈውሲ። ዋው! ስለዚ ኣብ ምስማዕሲ ፈውሲ ኣሎ ማለት እዩ። ኣብ ምስማዕ ህይወት ኣሎ ማለት እዩ። ኣብ ምስማዕ በረኸት ኣሎ ማለት እዩ። ኣምላኽ ዝተመስገነ ይኹን። እዚ ግን እንታይ እዩ? ኣብ ኩሉ ዓይነት ምስማዕ ደይኮነስ ፈሊኻ ምስማዕ። ኣነጺርካ፣ ኣምላኽ ዝተመስገነ ይኹን። ድምፂ እግዚኣብሔር ኣቦኻ ፈሊጥካ። ድምፂ እግዚኣብሔር ኣቦኻ ፈሊጥካ። ቃል ኣምላኽ ኩሉ ኣብ ቃል ኣምላኽ ተጻሕፈ፣ ኩሉ ቃል ኣምላኽ ድዩ? ድምፂ እግዚኣብሔር ድዩ? ኩሉ ድምፂ እግዚኣብሔር ድዩ? ገሊኡ ሸለው ሒዝካ ዝኸይድ ኣሎ። ትምህርትና ዝተጻሕፈ። ተስፋታት እግዚኣብሔር ሒዝካ ግን ፈሊኻ ክወቅዕ ማለት። ኣሜን ዶ? ተስፋታት እግዚኣብሔር ሒዝካ፣ ሓሳብ እግዚኣብሔር ሒዝካ ኣብ ልብኻ ግን እንታይ ትገብር ማለት እዩ? ብዓወት ትመላለስ። ኣምላኽ ዝተመስገነ ይኹን። ስለዚ ወደይ ናብ ቃላተይ ኣቕልብ፣ እዝንኻ ኸዓ ናብ ዘረባይ እንታይ ግበር? ኣድንን። ኣምላኽ ዝተመስገነ ይኹን። ኩሉ ግዜ ኣብ ህይወትና ክንለማመዶ ዝግባኣና ናብ ድምፂ እግዚኣብሔር ምድናን እዩ። ኣምላኽ ድምፂ እግዚኣብሔር ክትሰምዕ ኢልካ ድን ምባል፣ ኣብኡ ዘሎ በረኸት፣ ኣብኡ ዘሎ ምንፅብራቕ ክብሪ ኣምላኽ ዝተመስገነ ይኹን። ኣብኡ ዘሎ ናይ እግዚኣብሔር ስውር ሓሳባት እግዚኣብሔር ምሳኻ ሕሹኽ ክብል ከሎ ኣምላኽ ዝተመስገነ ይኹን። ድስስ ተፀዋዕና ልዕሊ ጎይታ የሱስ ክርስቶስ ዝኸፈሎ ዋጋ እምበኣር እዚ ህይወት እዚ ክህልወና ኣምላኽ ዝተመስገነ ይኹን። ኩሉ ግዜ ኣብ ሓሳብ እግዚኣብሔር ዝመላለስ ልቢ፣ ሃሌሉያ። ኩሉ ግዜ ኣብ ሰማያዊ ሓሳብ ዝመላለስ ልቢ ኣምላኽ ዝተመስገነ ይኹን። እዚ ግን ፍሉይ ምስማዕ የድሊ ማለት። እቲ ፍሉይ ምስማዕ ድማ፣ ፍሉይ ምስማዕ ክነለማመድ እንድሕር ደኣ ኮይና መጀመርያ ኣብ ህድእ ዝበለ ኩነታት ክንኣቱ ክንክእል ኣለና። ምኽንያቱ ገርጨውጨው መዓት ስለ ዝኾነ ኣብ ከባቢና ዘሎ። ናይ ናብራ ገርጨውጨው። ድምፂ ናይ ናብራ ምሽ ኣሎ? ኣሎ ዶ? ናይ ህይወት ገርጨውጨው። ብዙሕ ድምፂ እዩ ዘሎ ኣብ ልብና። ህድእ ኢልና ጎይታ ኣባጊዕ እንታይ ይገብራ? ድምፂ እግዚኣብሔር ክትሰምዕ፣ ሓሳብ እግዚኣብሔር፣ ምኽሪ እግዚኣብሔር ኣብ ህይወት። ማንም ድማ ንዓኻ ኣብቲ መገዲ ክኣልየካ። ምኽንያቱ እዚ ዘለናዮ ዘመን ብጣዕሚ ጅግና ሰራዊት ምዃን ዘድልዮ ዘመን እዩ። ጽባሕ ንጎ እዚ ምእካብ እዚ ዘይህልወሉ ዘመን ምስ መጸ ከመይ ጌርካ ክትሳገሮ ትኽእል? ድምፂ እግዚኣብሔር እንድሕር ደኣ ለሚድካ ግን ኣብ ጉድጓድ ኩን፣ ኣብ ካርሸሉ ኩን፣ ኣብ ከተማ ኩን፣ ኣብ ገጠር ኩን፣ ኣብ መሮር ኩን፣ ኣብ ማእኸል ኣናብስ ኩን፣ ኣይክትናወፅን ኢኻ። ኣነ እግዚኣብሔር ምሳኻ እሞ ኣይትፍራሕ ዝበል ቃል ኣብ ልብኻ እዩ ዘሎ። ሃሌሉያ። ምኽንያቱ ድምፂ እግዚኣብሔር ሰሚዕኻ ኢኻ ኩሉ ግዜ ትለማመዶ ነገር፣ ኩሉ ግዜ ትሰምዖ ነገር ህይወትካ ስለ ዝኾነ። ሓደ ግዜ ንፋስ ክመፅእ ከሎ ንዓኻ ክናውፀካ ኣይክእልን እዩ። ሓደ ግዜ ማዕበል ክመፅእ ከሎ ንዓኻ ክናውፀካ ኣይክእልን እዩ። ስሙ ይባረኽ። እስራኤላውያን፣ ኩላትና ንፈልጦ ነገር እዩ። እስራኤላውያን እግዚኣብሔር መዓርን ጸባን ተውሕዝ ነገር ወስዶም ከሎ፣ ሓደ ግዜ ከይድኩም ነታ ምድሪ እንታይ ግበርዋ ኢልዎም? ሰልይዋ ኢልዎም። ናቶም ስራሕ መጀመርያ እግዚኣብሔር ተስፋ ሂብዎም እዩ። እዛ መሬት እዚኣ ክትወርስዋ ኢኹም። ኣሜን ዶ? እዛ መሬት እዚኣ ክትገብሩ ኢኹም። ስለዚ እግዚኣብሔር ንኽወርሱ ንኸይወርሱን ሕቶ ይብሉን። ከም ዝወርሱ ይፈልጥ። ኣብዚ ግን ክልተ ዓይነት ሰባት ርኢና። እቶም ሕውስዋስ ዝሰምዑን ፈልዮም ዝሰምዑን። እቶም 10 ሓዋዊሶም ዝሰምዑ እዮም። ሒዞ እቶም ክልተ ኸ? ዘየገድስ ንሪኦ እግዚኣብሔር እንታይ ኢልና እዩ? ሃሌሉያ! እስኪ ብዘየገድስ ኩነታተይ ይበሉ። ክወርስ ዝበለኒ ክወርስ እየ። ሃሌሉያ! እቶም ክልተ ግን እንታይ ኢሎም መሲልኩም? ብዘየገድስ ኣብ ቅድሜና ንሪኦ ዘለና ነገር ንሕና ከም ንወርስ ጥራይ ኢና ንፈልጥ። ሃሌሉያ! ማይ ጋድ! ፈሊኻ ምስማዕ እምበኣር ከምዚ እዩ ማለት። ፈሊኻ ምስማዕ ማለት ከምዚ እዩ። እቲኦም ሰሚዖም እኮ እዮም ምስኣቶም። ተነጊርዎም እኮ እዩ። ግን እቲኦም ግን ፈልዮም ሰሚዖም እንታይ ኢሎም? ኖ፣ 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 ብዘየገድስ። ዋላ ክውሕጡና ዝኽእሉ ይምሰሉ። ሪያሊቲ እውን እኳ ኣይኮሓድዎን። ያ፣ ኣባና ዝዓብዮም። ግን እቲ ንስኻትኩም ትብልዎ ቃል ግን ኣይንደግሞን ኢና። እቶም ንዓና እንጀራና እምበር፣ ንሕና ንዖም እንጀራ ኣይንኸውንን ኢና። ከምዚ ክትብል ዘኽእለካ እምበኣር ድምፂ እግዚኣብሔር ምልምማድ። ከምዚ ክትብል ዝገብረካ፣ ሃሌሉያ፣ ካብ ውሽጢ ዝወፅእ ክብሪ እዩ፣ ሃሌሉያ። ካብ ውሽጢ ዝወፅእ ሓይሊ እዩ፣ ሃሌሉያ። ካብ ውሽጢ ዝወፅእ ምስ እግዚኣብሔር ዝለመድካዮ ግዜ እምበኣር ንኹነትካ እንዳረኣኻ ክትክሕዝ ዝገብረካ። ንዑ እንዳረኣኻ ብዘየገድስ እግዚኣብሔር ኣምላኽ ዝበለኒ ጥራይ ኣብ ህይወተይ ዝፍጸም። ሓሳብ እግዚኣብሔር ጥራይ ኣብ ህይወተይ ዝፍጸም። ኣብ ዙርያ ዝኸበበ ይኸበብ፣ እግዚኣብሔር ክትወርስ ኢኻ ኢልኒ፣ ኣነ ድማ ክወርስ እየ ዝብል ጅግና ህዝቢ ጥራይ ኣምላኽ ዝፈልጥ። ስለዚ እምበኣር እግዚኣብሔር ዝበለካ ከም ዘለዎ ዘይምቕባል መርገም ከምጻልካ ክእል። ዋይ ዋይታ ኮይኑ፣ ምኽንያት ኮይኑ፣ ኩሉ ነገሮም ተኣኪቡ ኸዓ ኣብኡ እዮም ተሪፎም። ዋይ እንድሕር ኢልና እግዚኣብሔር ዝበሎም ካብ መጀመርያ ከም ዘለዎ ኣይወስድዎን እዮም ነይሮም። ጓል መገዲ እንዳውፅኡ እዮም ዝኸዱ ነይሮም። ወይ እንድሕር ኢልና ፈሊኻ ምስማዕ የለን። ሎማ ኣነ ፈሊኸ ሰሚዐ እስኪ በሉ። ምውራስ ናተይ እዩ። ሰላም ናተይ እዩ። ጥዕና ናተይ እዩ። ሓጎስ ናተይ እዩ። ኣብ ሰማያዊ ነገር ምምልላስ ናተይ እዩ። ኣብ ሰማያዊ ሓሳብ ምምልላስ ናተይ እዩ። ሃሌሉያ! ስለዚ ድማ ፈለየ ሰምዕ ኣለኹ። ሃሌሉያ! ሽሙ ይባረኽ። ኣብ ማርቆስ 5:36። ኣብ ካብ 35 ጀሚሩ ከንብቦ፣ ገና እዚ ክዛረብ ከሎ ካብ ገዛ መራሕ ቤት ጸሎት ጓልካ ሞይታ፣ ደጊምካ ስለምንታይ ንመምህር ተድክሞ ኣለኻ ዝብሉ መጹ። የሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ፣ ነቲ መራሕ ቤት ጸሎት ኣይትፍራሕ፣ እመን ደኣ በሎ። ኣብዚ እንታይ ኢና ንርኢ? እቲ መራሕ ጸሎት ጎይታ ንጓሉ ክጽልየሉ ክመጽእ፣ ሒዝዎ ክመጽእ፣ ኣሚን፣ ንጎይታ ንክወስዶ ኢና ንርኢ። ግን ርኢኹም ኣለኹም፣ ድምፂ ጎይታ ክሰምዕ እንዳለየ ከሎ፣ ንሳቶም ግን እንታይ ኢሎሞ? ንጎይታ እንታይ ግበሮ? ኣይተድክሞ ዝብል ድምፂ ሰሚዑ። ኣይተድክሞ። በቃ፣ ኦሮማይ መይታ። ኦሮማይ መይታ፣ ንምንታይ ንጎይታ ተድክሞ? ጎይታ ግን ለዋህ፣ ደንጋጽ። Don't worry፣ ንሳቶም ዝብሉኻ ደለዉ፣ ኣይትስማዕ። ሎሚ ፈሊኻ ምስማዕ ህይወትካ ተጠንቂቕካ ምስማዕ። ካብ መን ይመጽእ ኣሎ እቲ ድምፂ ምፍላጥ ጽቡቕ። ትሰምዖ ዘለኻ ድምፂ ካበይ ይመጽእ ኣሎ ኣጻሪኻ። ኣጻሪና ዶ ወረ ንሰምዕ? ኣጻርያ እዛ ጉዳይ እንታይ እያ ትበሃል? በቃ። ማለት፣ ሕሜት ከይትመስል ጣሽሙ ትውስኸላ እንዲኻ? ኣቲ እዚ ሕሜት ኣይኮነን። ጣሽሙ እምበር ኣይኮነን። ናትና ጽቡቕ። ካበይ ይመጽእ ከም ዘሎ እቲ ድምፂ ፈሊኻ ምስማዕ ግደ ቅዱሳን። ምኽንያቱ ንዓኻ ክደፍእ፣ ንዓኺ ክደፍእ ዝመጽእ ድምር ነገር ኣብ ልብና ኣሎ። ጎይታ ኣብ ልብና ኣሎ። ኣሜን ዶ? ስለዚ እምበኣር እቲ ጎይታ ኣብ ልብና ዘሎ መታን ከይግለጽ ጸላኢ እንታይ ዝገብር እምበኣር ብዙሕ ድምፂ ይሰድድ። ንኸይትኣምን፣ ብእምነት ንኸይትመላለስ፣ ንኸይትወርስ። እኮ እዩ ከይትጽሊ ዝሕዘካ። እኮ እዩ ከይተንብብ እኮ እዩ ከይትንበርክኽ ዝሕዘካ። ሓንቲ ወርቂ ናይ እዝኒ ጠፊኣትኪ፣ 10 20 ደቂቕ ትንበርከኽ ኣብታ መሬት ክትደሊ። ጸሎት ግን ክንዲ ኣይትንበርከኽን ኢኻ። እ? ሓቀይ ድየ? ገለ ወዲቓትና ክንደይ ንንብርከኽ? ምንም ኣይርድኣናን እዩ። ምስ ተስኣና፣ ውይ፣ ክትሕምም ንብል። ንኽንጽሊ ኢና ተመን ንኽንብርከኽ ግን ጸላኢ ኣይደለና፣ ድምፅታት ብዙሕ ኣሎ። ስለዚ ነቲ ድምፂ ኩሉ ብሎክ ግበሮ ሎማዓንቲ። ኣሜን። ሎማዓንቲ ብሎክ ክገብሮ እየ እስኪ በሉ። በቃ ኩሉ ዕጽውጽውጽው ኣቢልና እቲ ድምፂ ህድእ ኢልና ኣምላኽ ዝተመስገን ምስ ጎይታ ግዜ ኣሕሊፍና በቃ ካብ ሕጂ እንዮ በቃ ፈልየ ክሰምዕ እየ። ሃሌሉያ። መታን ካብ ክብሪ ናብ ክብሪ ክድይብ፣ ካብ ሓይሊ ናብ ሓይሊ መታን ክድይብ ሲ ፈልየ እንታይ ክገብር እየ? ክሰምዕ እየ። ክቡር ነገር እዩ ኣብ ልበይ ዘሎ። ሃሌሉያ። ናትካ ፍሉይ ሓሳብ እዩ ኣብ ልበይ ዘሎ። ስለዚ ተሓዋዊሰ ክኸይድ ፍቓድካ ኣይኮነን። ሓዋዊሰ ክሰምዕ ፍቓድካ ኣይኮነን። ኣምላኽ ዝተመስገን ይኹን። ፈሊኻ ክትሰምዕ ከለኻ እምበኣር ንበረኸት ትኸውን። ስለዚ እቲ ኣብ ውሽጥና ዘሎ ሓደ ሓደ ነገራት ድምፂ ገሊኡ እንታይ እዩ እንድሕር ደኣ ኢልና ጣዖት እዩ። ናይቲ ሓዳር ግዜ እንታይ ንብል? ኣምላኽ ተዛሪብኒ ንብል። ጎይታ ልበይ ይደፋ ይጉንጽ። እ? ቆልዓ ዘሎ እዩ። እ? ነግረኩም ኣነ። ምስ እግዚኣብሔር ግዜ ተዘይሕሊፍና፣ ፈሊና ድምፂ ክንሰምዕ ተዘይጀሚርና፣ ገሊኡ ንሕና እንደልዮ ድሌት ልብና፣ ሓሳብ ልብናስ ፍቓድ እግዚኣብሔር። መዝሙር 115 15 ካብ 1፣ ንኣና ኣይኮነን፣ ዎ እግዚኣብሔር፣ ንኣና ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማይ ኣሎ፣ ዝደለዮ ኩሉ ድማ ይገብር። ጣዖታት ኢድ ሰብ ዝገበሮም ብሩርን ወርቅን እዩ። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣየጭንዉን፣ ኢድ ኣለዎም ኣይድህስሱን፣ እግሪ ኣለዎም ኣይከዱን፣ ጎረሮኦም ድማ ገለ እኳ ኣየድምጹን እዮም። እዚኦም እቶም ኣብ ውሽጥና ዘለዉ ጣዖታት እዮም። እቶም ዝገብርዎምን ኣብኦም ዝውከሉን ኩሎም ከምኣቶም ከምኣቶም ክኾኑ እዮም። እቶም ዝገብርዎ እውን ንሳቶም እውን ከምኣቶም ክኾኑ። ስለዚ ድምፂ ኣብቲ ንስኻ ስራሕ ጣዖት ኣብ ልብኻ ዘቐመጥካዮ ድሌታትካ፣ ትምኒታትካ፣ ሓሳባትካ፣ ኣቐናኻ፣ ያ ፍቓድ ኣምላኽ ኢልካ ዘቐመጥካ ነገር፣ እዚ ባዕልኻ ዝሰራሕካዮ ጣዖት ሓደ ኢኹም። እዚ ድምፂ ክሰምዕ ትኽእል ኢኻ ማለት። ሰምዕ እንዲና ብዙሕ ድምፂ ሰምዕ እንዲና ሓቂ ኣብ ድሌትና ቢልድ ዝተገበረ ናይ ሰራሕናዮ ኣምላኽ እሱ ኮይኑ ካብ በቃ ናትና ጽምኣት በቃ ደልያ እዚኣ ክኸውን ኢልና ባዕልና ንሰርሖ መንፈሳውነት ከ ኣሎ። ኣይ ብዓት እዚ ባዕልኻ ዝሰራሕካዮ ኣምላኽ እቲ ቃል ኣምላኽ ከምኡ ይብለካን። ኣምላኽ ዝተመስገነ ይኹን። ስለዚ እምበኣር ምስ እግዚኣብሔር ግዜ ምሕላፍ ማለት ፈሊኻ ድምፁ ምስማዕ ማለት እንታይ ይገብረካ ማለት ህይወትካ እንዳተለወጠ፣ ህይወትካ እንዳተለወጠ ይኸይድ። ኣምላኽ ዝተመስገነ ይኹን። ቃል ኣምላኽ እንታይ ይብለና? ማርያም ድማ ካብኣ ማርታ ኸ? ማርታ መኾለሊት ከ? እ? ትድግፍያ ዲኺ? ርኢኹም? ማርያም ካብኣ ዘይውሰድ ግደ እንታይ ትገብር ነይራ? ደሓር ኣልኣዛር ምስ ሞተ መን እዩ ዕሚም ዝብል ነበረ? ማርያም ከ? ፈልያ ትሰሚዓ። ፈልያ ስለ ትሰምዕ ኣብቲ ኣልኣዛር ምስ ሞተ ኡይ ትብል ደላ፣ በቃ ክትስእ ኣይክእልን እዩ፣ ሞይቱ እንዲ ሕጂ ዳ ጨንዩ እንዲ ጎይታ ትብሎ ዝነበረት መን እያ? ማርታ። ግን ኣብቲ መንፈሳዊ ዓለም ግን ደቂሳ። መንፈሳዊ ዓለም ግን ማርያም እንታይ ትገብር? ነቂሓ ካብኣ ዘይወሰድ ገለ ትሓሪ ነይራ። እታ ግን ደቂሳ ነይራ፣ ናይ ምድሪ ነገር እያ ኮለል ትብል ነይራ። ኣብቲ መንፈሳዊ ዓለም በጢላ። ስለዚ ኣብቲ እምነት ዘድልዮ እዋን፣ ኣብቲ ምጽናዕ፣ ምስ ቃል ኣምላኽ ምጽናዕ ዘድልዮ እዋን፣ ኣብኡ እንታይ ክትገብር ንሪኣ ማለት እዩ? ተስፋ ቆሪጻ፣ ወላ ሓንቲ ዝኾነ ነገር የለን፣ ጎይታ ስለ ዘይነበርካ ኮይ ዝኸውን ዘሎ፣ ንምንታይ ከይድካ ኢላ እንታይ ትገብር ኣላ ማለት እዩ? ሕጂ ሸበድበድ ትብላ። ስለዚ እንታይ ኢና ንርኢ ማለት እዩ? ፈሊኻ ድምፂ እግዚኣብሔር ክትሰምዕ ከለኻ፣ ኣብ እግሪ ጎይታ ኮንካ ድምፂ ክትሰምዕ ከለኻ፣ ጽባሕ ነጎ ነቲ ዝመተ ነገርካ ከተስእ ዝኽእል ሓይሊ ኣብ ልብኻ ይመጽእ። ኣሜን ዶ? ነቲ ዝሞተ ነገር፣ ሞይቱ ትብሎ ጉዳይካ፣ ሞይቱ ትብሎ ነገርካ ከተስእ ዝኽእል ሓይሊ ከም ዘሎ ክትፈልጥ ትኽእል። ኣምላኽ ዝተመስገነ ይኹን። ናብ ምጉርምራም ኣይትኸይድን ኢኻ። ናብ ምጭናቕ ኣይትኸይድን ኢኻ። ምኽንያቱ መጀመርያ ኣብ እግሪ ጎይታ ኮፍ ኢልካ ሰሚዕካ ኢኻ እያ። ሎማዓንቲ ኣነ ማርያም እየ እስኪ በሉ። ኣነ ማርያም እየ። ከም ማርያም እየ ዝኸውን። ያ፣ ጽባሕ ንጎ ኣልኣዛር ዝኾነ ነገር ክመውት ከሎ፣ ጎይታ ደው ክትብል እንድሕር ደኣ ደሊ ኮይንካ እንታይ ክትገብር ኣለካ ማለት እዩ? ከም ማርያም ኮፍ ኢልካ ትሰምዕ። ኣምላኽ ዝተመስገነ ይኹን። ስለዚ፣ ንውዳእ ኣለና ግዜ። ይባረክ። እምበኣር፣ እዚ ካብ በልና፣ ዘናውጥ ነቲ ፈሊኻ ድምፂ እግዚኣብሔር ምስማዕ ንኸይሰምዕ ዝገብረካ ነገራት ክንርኢ ንእሽተይ ክንፍትን ኢና። ድምፂ፣ እምነትካ ዘናውጥ ኩነታት እንታይ እዩ? ኦኬ? እግዚኣብሔር ክንሰምዕ እንደሊ፣ እግዚኣብሔር ክንመላለስ እንደሊ፣ ግን ብዙሕ ከዓ ከምዚ ክንብሎ ፀናሕና ኣብ ዙርያና ከዓ፣ ዕንቅፋታት ኣሎ ማለት እዩ። ብዙሕ ደው ንኸይንብል ኣብ ሓሳብ እግዚኣብሔር ንኸይንፀንዕ ዝገብረና ነገራት ኣሎ። ኣብ ቀዳማይ ነገስት 19:2 ሽዑ ኤዛቤል ልኡኽ ሰዲዳ ንኤልያስ፣ "ጽባሕ ከምዛ ግዜ እዚኣ" ኣክዓብ፣ ቁጽሪ 1፣ ኣክዓብ ድማ ንኤልያስ ዝገበሮ ኩሉን ንኩሎም ነቢያት ከኣ ብሴፍ ከም ዝቐተሎምን ንኤዛቤል እንታይ ገበራ? ነጊርዋ። ኣክዓብ ይስርሑ ይሰርሕ። ሽዑ ኤዛቤል ልኡኽ ሰዲዳ ንኤልያስ፣ "ጽባሕ ከምዛ ግዜ እዚኣ ነፍስኻ ከምዛ ነፍሲ ሓደ ካባታቶም እንተዘይገይረካስ ኣማልኽቲ ከምዚ ይግበሩኒ፣ ኣማልኽቲ ከኣ እዮም ከምዚ እውን ይወስኹኒ" በለቶ። ሽዑ እግረይ ኣውጽኒ ኮይና። ንሱ ኸኣ እዚ ምስ ረኣየ ነፍሱ ምእንቲ ከድሕን ተንሲኡ ኸደ፣ ናብ ብኤር ሸባዕ ናብ ናይ ይሁዳ መጸ፣ ነቲ ኸዓ ኣሓደጎ። ሪኢኹም እምበር፣ እዚ ብድምፂ እግዚኣብሔር ዝመላለስ፣ ብሓሳብ እግዚኣብሔር ዝመላለስ፣ እቶም ኣማልኽቲ፣ እቶም ዝሰግዱሎም ኩሎም ድማ ዓብዪ ስራሕ እኮ ይሰርሑ። ኣክኣብ ከይዱ እዛ ነገር እዚኣ ምስ ተኮሳ ሽዑኡ ኣብ ማይ ዝኣተወት ኣንጭዋ ከይዱ። ሃዲሙ ነፍሲ ኣብፅኒ ኢሉ ማለት እዩ። እዚ ከምዚ ዓይነት ድምፂ ኩሉ ግዜ እንታይ ክገብረካ ክእል እዩ ማለት እዩ? ከናውፀካ ይኽእል እዩ፣ ካብ ስፍራኻ ከዓ ከልግሰካ ክፍትን ይኽእል እዩ። ከም ናይ ኤልዛቤል ዝበለ ድምፂ ብሽም የሱስ ክርስቶስ ካብ ህይወትና ይርሓቕ። ዘሰንብድ፣ ዘፍርሕ፣ ኣብቲ ናይ እግዚኣብሔር ስራሕ ከለኻ፣ ኣብቲ ናይ እግዚኣብሔር ዕዮ እንዳሰርሕኻ ከለኻ፣ ካብኡ ደው ከብለካ ዝደሊ፣ ስራሕ ከም ዘይብልካ፣ ዕዮ ከም ዘይብልካ፣ ፃውዒት ከም ዘይብልካ፣ ራእይ ከም ዘይብልካ፣ ክትወርስ ከም ዘይትኽእል ገይሩ ከርእየካ ዝደሊ ናይ ኤልዛቤል መንፈስ ንገንሖ ኣለና። የሱስ ጎይታ እዩ። ግናኸ እግዚኣብሔር ህያው ስለ ዝኾነ፣ ኤልያስ ጎይታ መጺኡ፣ መልኣኽ ልኢኹ፣ ኣብሊዑ፣ ኣስትዩ፣ ኣስኒቑ፣ ብዙሕ እንታይ ኣለካ? ነዊሕ መገዲ ኣለካ። ተስኢሉ። እቲ ካልኣይ ግዜ ሽዑ በልዐ፣ ሓይል ድማ ረኸበ። ኣምላኽ ዝተመስገነ ይኹን። ክሳዕ መወዳእታ ድማ ክኸይድ ክኢሉ። ኣምላኽ ዝተባረኸ ይኹን። ስለዚ እምበኣር ካብቲ ፈሊኻ ምስማዕ ክፈልየና ዝኽእል ነገራት ክመጽእ ከሎ ኣምላኽ ዝተመስገነ ይኹን ክንፈልጦ፣ ካብ ርሑቕ ክንፈልጦ። ኣምላኽ ዝተመስገነ ይኹን። ንኽእል ኢና፣ ምኽንያቱ ፈሊኻ ምስማዕ እንድሕር ደኣ ተለማሚድና፣ እታ ድምፂ ካበይ ምዃና፣ ካብ ጎይታ ከም ዘይኮነት ክንፈልጣ ንኽእል ኢና ማለት። ጎይታ ዝሰደዳ ከም ዘይኮነ ንፈልጥ ኢና ማለት እዩ። ዋላ ጽብቕቲ ትኹን። ሲ ናይ ጽቡቕ ናይ ሕማቕን ኣይኮነን። ሓደ መጺኡ ንዓኻ ኩሉ ነገር ክነግረካ ክእል እዩ። ኩሉ ነገር መጺኡ ክነግረካ ክእል ቀሊል ኣሎ። እ? እዚኣ ገዛኻ ክንዲ ዝቆልዑ ኣለዉኻ ኢልካ እንድሕር ዕብድ ትብል ኮይንካ ቃል ኣምላኽ ኣይትፈልጥን ኢኻ ማለት። ምሽ ዶ? ሽመይ ፈሊጡ፣ በቃ ዓሌተይ ፈሊጡ ኢልካ እንድሕር ዕብድ ትብል ኮይንካ፣ እንታይ ይርእየና ኣሎ ማለት እዩ? ፈሊኻ ኣይትሰምዕን ኢኻ ማለት እዩ። ምስ ቃል ኣምላኽ ዘለካ ዝምድና ይመዝነካ ኣሎ ማለት እዩ። ምክንያቱ ካብ ቃል ኣምላኽ ንላዕሊ ዝፈልጠካ የለን። ካብ ቃል ኣምላኽ ንላዕሊ ንዓኻ ህይወትካ ዝፈልጥ የለን። መስትያትካ እንታይ እዩ? ቃል ኣምላኽ እዩ። ኣነጺርና ድምፂ እግዚኣብሔር ምሳዕ ክንለማመድ ከለና እምበር ህይወትና ኣብ ሓሳብ እግዚኣብሔር ደው ትብል። ሽሙ ይባረኽ። ብድሕሪኡ፣ ንሪኦ ኣቐዲምና ንሪኦ ጽንሐ ደቂ እስራኤል እዮም። ደቂ እስራኤል ድማ ሓሳብ እግዚኣብሔር ጥራይ ሰሚዖም ደው ከይብሉ ነቲ እቶም 10 ሒዞሞ ዝመፁ ድምፂ እንታይ ገይሮም ማለት እዩ? ሰለብሬት ገይሮም ብኣውያት ብብኽያት። ኡይ ጠፋእና። ኣንታ እግዚኣብሔር መቃብር የለን ድያ ኣብ ግብፂ? ኣብኡ ዶ ይምሓሸና ነይሩ ብኽብረትና? ወይ እግዚኣብሔር ካበይ ይውፅዎም እንድሕር ኢልኩም ካብቲ ፈሊኻ ምስማዕ ዘይብሉ ዘመን ይውፅዎም። ኣብ እስራኤል እኮ ኣብ ግብፂ ከለዉ እኮ ድምፂ እግዚኣብሔር ክሰምዑ ይኽእሉ ነይሮም ድዮም? ጸላኢ ንምንታይ ስራሕ ኣጽዒቑሎም? ድምፂ እግዚኣብሔር ከይሰምዑ ፈልጥ እያ። ጻውዒ ዘለዎም ህያዋን ምዃኖም ፈልጥ እዩ። ግና ከዞም ሰባት እዚኣቶም ግዜ ተረኺቦም ክኸዱ እዮም ድምፂ እግዚኣብሔር ክሰምዑ እዮም ኢሉ እዩ። ልምዲ ኣለዎም እያ። ከይዶም ድምፂ እግዚኣብሔር ዝሰምዑ፣ ንእግዚኣብሔር ዘምልኹሉ፣ እግዚኣብሔር መፂኡ ካብ ምስኦም ዝራኸበሉ ግዜ ኣሎ። ስለዚ እዛ ነገር እዚኣ ስለ ዘይደልያ ቀውጢ ገይርዋ ስራሕ ማለት እዩ። ዋላ ዕንጨይቲ መእረይ ግዜ እውን ኣይሃቦምን። ምክንያቱ ዕንጨይቲ ከዓ ኣርኢሎም ከይዶም ከምልኹ እዮም እያ። ሪኢኹም ኣለኹም፣ ጸላኢ ኩሉ ግዜ ከምቲ ንስኹም ትሓስቦ ኣይኮነን ዝሓስብ። 20 30 ግዜ ተዓጻጸፈ ሓሳብ ብዛዕባና እዩ ዝሓስብ። ከመይ ገይሩ የብኩረካ፣ ከመይ ገይሩ ካብ ሓሳብ እግዚኣብሔር የውፅኣካ፣ ከመይ ገይሩ ምስ ቃል እግዚኣብሔር ዘለካ ዝምድና ይፈልዮ፣ ጽቡቕ ገይሩ መደብ ኣለዎ። ኣምላኽ ዝተመስገነ ይኹን። ስለዚ እምበኣር ኤቭሪዴይ ድምፂ እግዚኣብሔር ምስማዕ፣ ፈሊኻ ምስማዕ እምበኣር ንሽዑ ኣብዚ እዋን እዚ በረኸት የምፃልና። ኣሜን ዶ? ኣብዚ እዋን እዚ በረኸት የምፃልና። ኣብ ግዜ መከራ ድማ መሳገሪ ይኾነና። ሃሌሉያ። ሽሙ ይባረኽ። ዝኾነ ይኹን ነገር ማዕበላት ክመፅእ ከሎ ካብቲ ማዕበላት ከውፅእ ዝኽእል ሓይሊ ይኾነካ። ሽዑ ሃሰው ኢልካ፣ መላሓንቲ ተዘይብልካ ሃሰው ኢልካ እንታይ ክትገብር ኢኻ ማለት እዩ? ከም ጴጥሮስ ክትጠርፍ ኢኻ ማለት እዩ። ጎይታ የሱስ ክርስቶስ ንዓ ምስ በሎ ኣብቲ ማይ ማይሲ፣ ነገራቱ ምስ ረኣየ እንታይ ኮይኑ ማለት እዩ? ድምፂ እግዚኣብሔር ሒዙ ከምታ ዝጀመረ ተዝኸይድ ግን እንታይ ምገበረ? ናይ ምጥሓለን ማለት። ስለዚ እምበኣር ጽቡቕ ጌርና ድምፂ ክነለልዮ። ኣሜን ዶ? ጽቡቕ ጌርና ምስኡ ግዜ ክነሕልፍ ኣምላኽ ዝተመስገነ ይኹን። ክብርና ምዃኑ ፈሊጥና፣ ሓይልና ምዃኑ ፈሊጥና ኣምላኽ ዝተመስገነ ይኹን። ምስ ጎይታ ግዜ እንዳሕለፍና ክንከይድ ከለና ኣምላኽ ዝተመስገነ ይኹን። ሎሚ በረኸትና ይበዝሕ፣ ጽባሕ ድማ ኣብ ኩሉ ዓይነት ኩነታት ከሳግር ዝኽእል ናይ እግዚኣብሔር ክብሪ ምሳና ይኸውን። ኣሜን ዶ? ሃሌሉያ። ክንጽሊ ኢና፣ ሽሙ ይባረኽ። ይኽበረለይ፣ ኦ፣ ይኽበረለይ፣ ይኽበረለይ ክቡር ስምካ፣ ይኽበረለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ። እስኪ ንመጀመርያ ግዜ ዝመጻኹም ተለኹም፣ ንጎይታ የሱስ ከም ናይ ግሊ መድሓኒኹም ዘይተቐበልኩሞ ተለኹም፣ እስኪ ኣሜን። ጎይታ የሱስ ከም ናይ ግሊ መድሓኒ ገይረ ክቕበሎ ይደሊ እየ። ንዓለም፣ ንስጋ፣ ንሰይጣን ክሒደ ንየሱስ ከም ናይ ግሊ መድሓኒ ገይረ ክቕበሎ ደሊ እየ ትብሉ ማእኸልና እንድሕር ኣለኹም፣ እዚ መድረኽ፣ እዚ ግዜ እዚ ንዓኹም ክፉት እዩ። ኣምላኽ ዝተመስገነ ይኹን። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኽ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ። ትሰናይ፣ ትሰናይ ኣምላኸይ፣ ሰናይ ኣምላኸይ፣ ትሰናይ ኣምላኸይ። ትፈቃር፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ፈቃር ኣምላኸይ። ትሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ። ናይ ቋንቋይ ተመስገን ቋንቋይ፣ ተመስገን ቋንቋይ። ተመስገን ቋንቋይ፣ ኣቲ ፍትውተይ ተንስኢ፣ ጽብቕተይ ንዒ ኢሉ ተዛረበኒ። እነሆ ክረምቲ ሓሊፉ፣ ዝናብ ዛርዩ ተወዲኡ፣ ዕምባታታት ኣብ ምድሪ ተራእየ፣ ግዜ መዝሙር በጽሐ፣ ድምጺ ባሪቶ ኸኣ ኣብ ምድርና ተሰምዐ። ኣሜን ዶ? ኣቲ ፍትውተይ ኢሉ ተንስኢ፣ ጽብቕተይ ንዒ ኢሉ ተዛረበኒ። እነሆ ክረምቲ ሓሊፉ፣ ኣሜን ዶ? ዝናብ ዛርዩ፣ ኣሜን ዶ? ተወዲኡ፣ ዕምባባታት ኣብ ምድሪ ተራእየ። ኣሜን ዶ? እስከ ዕልልታ ነዚ ጎይታ እዚ። ግዜ መዝሙር በጽሐ። ዕልልታ፣ ሃሌሉያ። ዕምባታታት ኣብ ምድሪ ተራእየ። ዕልልታ ንጎይታ፣ ሃሌሉያ። ግዜ መዝሙር በጽሐ። ሃሌሉያ። ድምፂ ባሬቶ ኸዓ ኣብ ምድርና ተሰምዐ። ሃሌሉያ። ድምፂ ባሬቶ ኸዓ ኣብ ምድርና ተሰምዐ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ ብስራት ዘለካ ጎይታ ነመስግነካ ኣለና። ኩሉ ግዜ ንነፍስና ተዕርፋ ጎይታ ነመስግነካ ኣለና። ኩሉ ግዜ ንነፍስና ተረስርሳ ጎይታ ነመስግነካ ኣለና። ፍትውተይ ኢልካ ትጽውዓና ጎይታ ነመስግነካ ኣለና። ኣባ ኣቦ ክንብለሉ ንኽእል መንፈስ ኣብ ውሽጥና ዘቐመጥካ ጎይታ ነመስግነካ ኣለና። ክረምቲ ሓሊፉ ዝበልካና ጎይታ፣ ክረምትና ስለ ዘሕለፍካ ተመስገን። ዝናብ ዛሪ ተወዲኡ እሞ ነመስግነካ ኣለና። ዕምባታት ድማ ኣብ ምድሪ ተራእዩ እሞ ነመስግነካ ኣለና። ከማኻ ዝበለ ኣፍቃሪ የለን ንብል ኣለና። ከማኻ ዝበለ ጓሳ የለን ንብል ኣለና። ከማኻ ዝበለ ፈዋሲ የለን ንብል ኣለና። ከማኻ ዝበለ መሓሪ የለን ንብል ኣለና። እግዚኣብሔር ኣምላኸ፣ ብጎይታ ብኢየሱስ ክርስቶስ ገዛእቲ ስለ ዝገበርካና ተመስገን። ክንወርስ ወረስቲ ስለ ዝገበርካና ተመስገን። ብዘየገድስ ኣብ ዙርያና ዘሎ ንስኻ ትብሎ ግን ኣብ ህይወትና ይፈጸም። ብዘየገድስ ኣብ ዙርያና ዘሎ ሓሳብካ ግን ኣብ ህይወትና ይፈጸም። ምኽርኻና ሓሳብካን ኣብ ህይወትና ይግዛእ ንብል ኣለና። ኣብ ከተማና ይግዛእ ንብል ኣለና። ኣብ ቤትና ይግዛእ ንብል ኣለና። ኣብ ደቅና ይግዛእ ንብል ኣለና። ኣብ ምድርና ይግዛእ ንብል ኣለና። ኩሉ ክትገብር ትኽእል እሙን ኣምላኽ ኢኻ እሞ ሽምካ ይባረኽ። ብኢየሱስ ዘላለማዊ ሽም ኣሜን። ሃሌሉያ። ሰላምኩም ይብዛሕ። ብሰላም ናብ ቤትኩም። ጎይታ ባርኩም። ቶርታ ኣሎ ድዩ ሎሚ? ቶርታ? ኣይከዱን እዮም። ኣይከዱን እዮም። ቶርታ ተደይ ጌርኩም ኣይከዱን።